መግለጺ ሃገራዊ ኮንፈደሬሽን ሰራሕተኛታት ኤርትራ ብኣጋጣሚ ባሕቲ ጉንበት ኣህጉራዊ መዓልቲ ሰራሕተኛታት 2020። ባሕቲ ጉንበት ኣህጉራዊ መዓልቲ ሰራሕተኛታት 2020 ኣብ ሃገርና ንመበል 29 ብዓለማዊ ደረጃ ከኣ ንመበል 130 ግዜኡ ይዝከር ኣሎ። ፍሉይነት ናይ ዝኽሪ እዚ ርዱእ እዩ። ልዕሊ 3 ሚልዮን ዜጋታት እዛ ዓለም ብለበዳ ሕማም ኮሮና ቫይረስ ኮቪድ 19 ኣብ ዝተለኽፍሉ፣ ልዕሊ 230 ሽሕ ሰባት ህይወቶም ኣብ ዝሰኣንሉ፣ ገዚፍ ቁጠባዊ ምንቁልቋል ናይ ዝተፈላለያ ጽላታትን ናይ ሚልዮናት ዜጋታት ዝተፈላለያ ሃገራት ሽቕለት ኣልቦነትን ኣብ ዘጓነፈሉ ዓቢ ዓለማዊ ብድሆ ትዝከር ኣላ። ናይዚ ለብዒ እዚ ኣሉታዊ ጽልውኡን ኣብ ልዕሊ ሰራሕተኛታት ዝገድፎ ዘሎ ስምብራትን ከኣ ብኡ መጠን ኣዝዩ ዓቢ እዩ። ኣህጉራዊ ውድብ ዕዮ ILO ነዚ ኣመልኪቱ ብ7ን 29ን ሚያዝያ 2020 ኣብ ዘውጽኦ መግለጺ፣ ኣንፈት ለብዒ ኮቪድ 19 ናበይ ገጹ ይኸይድ ከም ዘሎ መደምደምታ ክወሃቦ ስለ ዘይከኣል፣ ብሰንኪ ዝተፈላለያ ሃገራት ወሲደንኦ ዘለዋ ኣብ ገዛኻ ኮፍ ናይ ምባል ስጉምትን ኣፍራይነት ትካላት ደው ምባልን ኣስታት 200 ሚልዮን ሰባት ብዘይ ስራሕ ክተርፉ ምዃኖም ኣሚቱ ኣሎ። ሓፈሻዊ ቁጽሪ ሽቕለት ኣልቦነት 2020 ንምፍላጡ ግና በቲ ለበዳ ኮቪድ 19 ንምግታእ ዝውሰድ ስጉምትን ንሱ ዘውጽኦ ውጽኢትን ዝርአ ምዃኑ ገሊጹ ይርከብ። ዛጊት ብሰንኪ እዚ ስጉምቲ እዚ 2.7 ቢልዮን ሰራሕተኛታት ኣብ ቤቶም ይውዕሉ ኣለዉ። እዚ ለብዒ እዚ ኣብ ቁጠባ ጥራይ ዘይኮነ፣ ብፍላይ ኣብ ልዕሊ ህዝባዊ ኣገልግሎት ኣብ ዝህባ ትካላት ዝሰርሑ ሰራሕተኛታት፣ ካብኡ ናብኡ ከኣ ኣብ ሰብ ሞያ ጥዕና ኣውሪድዎ ዘሎ ጾር ኣቕሊልካ ዝረአ ኣይኮነን። ናይ ጥዕና ኣገልግሎትን ማሕበራዊ ድሕነትን ኣብ ዘይረኽቡ፣ ኣብ ዘይወግዓዊ ቁጠባ፣ ኢንፎርማል ኢኮኖሚ፣ ኣብ ልዕሊ ዝነጥፉ ሰራሕተኛታት ክወርድ ዝኽእል ቁጠባውን ጥዕናውን ሳዕቤናት እውን ብተመሳሳሊ መገዲ ኣዝዩ ኣሰካፊ እዩ ዘሎ። ነቲ ለብዒ ንምግታእ ዝተፈላለዩ ስጉምትታት ይውሰድ እኳ እንተሎ፣ እቲ ቁጽርን ደረጃ ምስፍሕፋሕንሲ ገና ምስ ስክፍትኡ እዩ ዘሎ። ኣብ ከምዚ ዝኣመሰለ ዓለማዊ ክስተት፣ መንግስቲ ኤርትራ ወሲድዎ ዘሎ ቅልጡፍን ዕዉትን ገታኢ ስጉምትታት እምበኣር፣ እዋናውን ንድሕነት ሃገር ዘቐድምን እዩ። ልክዕ እዩ፣ ኤርትራውያን ሰራሕተኛታት ድሕነት ሃገሮምን ህዝቦምን ቀዳምነት ብምስራዕ ንዝወጽእ መምርሒ ይትግብርዎ ኣለዉ ጥራይ ዘይኮነስ፣ ኣብ ቤቶም ብምሕያብን ወፈያታት ብምግባርን ዜጋዊ ኣበርክቶኦም ከም ወትሩ የርእዩ ኣለዉ። ኣብ ገለ ትካላት ዝሰርሑ ሰራሕተኛታት ከኣ ኣጓኒፉ ብዘሎ ናይ መጓዓዝያ ጸገም ከይተጓናደቡ ብእግሮም ነዊሕ እናተጓዕዙ ኣበርክቶኦም ብኣፍራይነት ይቕጽሉ ኣለዉ። ብዘይካዚ ኣብ ዝተፈላለየ ሸነኻት ናይዛ ሃገር ብምዃን ልምዓታዊ ኣበርክቶኦም ዝቕጽሉ ዘለዉ ኣባላት ሓይልታት ምክልኻል እውን ኣለዉና። እዚ ምስጉን ተርእዮ እዚ መርኣያ ኤርትራዊ ክብርታትን ተወፋይነትን እዩ። እቲ ብመንግስቲ ተወሲዱ ዘሎ ስጉምቲ ንጥዕና ሕብረተሰብ ኣገዳሲ እኳ እንተኾነ፣ ቁጠባዊ ሃስያኡ ኣብ ኣፍራይነት ትካላት ግና ዘይከሓድ ሓቂ እዩ። ብፍላይ ኣብ ዘይወግዓዊ ቁጠባ፣ ኢንፎርማል ኢኮኖሚ፣ ብምውፋር ኣባላተን ኣብ ዝጥውራ ኤርትራውያን ስድራ ቤታት ከውርዶ ዝኽእል ቁጠባዊ ጸገም ቀሊል ኣይኮነን። ነዚ ጸገም እዚ ንምፍኳሱን ንምስጋሩን ኣብ ውሽጥን ወጻእን ዝነብሩ ኤርትራውያን ከም ወትሩ በቲ ናይ ምሕባርን ምብጃውን ሃገራዊ ክብርታትና ተደሪኾም ይገብርዎ ንዘለዉ ጽጉማት ስድራ ቤታት ናይ ምሕጋዝ ተበግሶታት ሃኮሰኤ ብዓቢ ክብሪ ከም ዝርእዮ ክገልጽ እፈቱ። ገለ ስራሕ ደው ዘበላ ትካላት እውን ብመሰረት ዝወጸ መምርሒ ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ኮቪድ 19 ገና ንሰራሕተኛታተን መሃየኦም ይኸፍላ ኣለዋ። ሰራሕተኛታት ናብ ስራሕ ኣብ ዝምለስሉ እዋን እምበኣር ዓጸፋ ተወፋይነትን ኣበርክቶን ክገብሩ ትጽቢት ሃኮሰኤ እዩ። ብዘይካዚ ገለ ኣብ ስራሕ ዘለዋ ትካላት ንኣባላተን ዓይነታዊ ደገፋት ከበርክታ ይረኣያ ኣለዋ። እዚ ኣዝዩ ክምስገን ዝግብኦ ሰናይ ተግባር እዩ። ዛጊት ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ትካላት ተዘዋዊሩ ተዓዚብዎ ከም ዘሎ፣ ኣስራሕቲ ምስ ሰራሕተኛታት ብምትሕብባር ኣብ ድሕነትን ጥዕናን ሰራሕተኛታት፣ ብፍላይ ከኣ ምስ ለብዒ ኮሮና ቫይረስ ኮቪድ-19 ብዝተኣሳሰር እዋናውን ድሕነታውን ጥንቃቐታት ይገብሩ ኣለዉ። እዚ ኣብ ርእሲ እዚ ግና፣ ኮሚተታት ድሕነትን ጥዕናን ማሕበራት ሰራሕተኛታትን ወሃብቲ ስራሕን ዝያዳ ጥንቃቐ ከዘውትሩን እኹል መሳለጥያ ከቕርባን ሃኮሰ የዘኻኽር። በዚ ኣጋጣሚ እዚ፣ ሰራሕተኛታት ብሓፈሽኡ ከኣ ህዝቢ ኤርትራ ነቲ ዝወሃብ ዘሎ ንድሕነት ዝዓለመ መምርሒታት መንግስቲ ብጥብቂ ከኽብሮ ጻውዒትና ነቕርብ። ከም ዝሓለፉ ኩሎም ብድሆታት፣ እዚ እውን ብናይ ሓባር ቃልሲ ክስገር ምዃኑ ድማ እምነትና እዩ። ሃኮሰ ንዓመታ ከምቲ ልሙድ ሰራሕተኛታት ሓቢሮም ንመዓልቶም ዘዝክሩሉ እዋን ክመጽእ እናተመነየ ከኣ፣ ትግባረ ብሚኒስትሪ ጥዕና ዝወሃብ ዘሎ መምርሒታት ቀጻልነት ከልብስዎ ይላቦ። ጥዕናን ድሕነትን ንኹሉ። ዕድመ ንባሕቲ ጉንበት ኣህጉራዊ መዓልቲ ሰራሕተኛታት፣ ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ።